إذا مدب زي بمديات نساء حزبات تجراين إيرتران زفنا مدبي مدباتنا لحزب تجراين حزب إيرتران أبزقد سوز عباتات زتكوري صلاتي زقال حوم نيتصل إيش الحتات بمقلع مصائي حزب تجراين حزب إيرتران وحسم انتخخون أمونغو زمحات حزبات وحس سلام كله زسرح ميدياي ناخذ ولع السلام ناخذ ولع والسلام ناخذ سلام عملنا علم كم نزمدت كاتاتلو زلهم كورات حواتنا حتن لومي كم لمود ميديا تنساي حزبات إيرتران تجراين بحضر استي قريبنا لنا كم زي تريوم زلهم كورات حوات قبل علي انجينير يعقوب دكتور فسحة كمون ممهر يمانه حوات نقع بس نجاز رأينا نقع سلام ما تخم كم يكنهم سلام أمان كما كان هامان لو مشت أب أزيو أجدا سيرستي نحن زارب سخا بزي أب هاجرنا ويزوبانا بحفشة دلو معباليتات زملكاتيو نحنا خم تنساي أب تزوبا زر زلو تسفا كمون نتي زحلفة مرير كونتات نايكل تعمت صعبو بزح أبولك يكون بيتسب يكون بحفشة غم هزبين كم زوبان كندهس سينا سلازي أب زرست تريوخم زلهم تسفا سلامن صعبينات كويناتن أبزبلا قداستر استخن زاربينا مو كم تنسى نحنا نهزبنا خان حلفون ندلي مجمريا متان بصوار استخن جمر يعقوبا باقا جمر تسفا سلام أمنتا كونتا تالو انتاي ناخ نسبي زلنا انتاي معباليتات يرولو نحنا خنتاي ناخ نقبر زلنا محفشة يقني اللي أمان حوات كأنكوا دقيمنا تراخبنا وقتي تسفى سلام تسفى ترحيو مالتي نحنا نقودات صروس لزي كونه تسفى غيرنا لنا اندحر زي سلام زي ترغاغيصو كخون زخل بزح كطفئ زخل زنبره هيوت كدحنيو كطفئ زنبره نبرت كعقبيو كفرس زنبره هنصاتات ወይ كا انفراستراكچر كدحني مالتيو كابتي زحلف عنوت كينوسخ امبر بزح عنوت تغيريو تتسفى ግን በቲ ዝብሉና ደለው ጥራዩ ክንግሙቶ ንኽእል ኣብ ባይታ ዘሎ ብርግፅ ኣይንፈልጦን በቲ ናይ መንግስቲ ትግራይ ወገን ኩሉ ዝከኣለና ክንገብር ኢና ዝብል መልእኽታት እዩ ዝወፅእ ዘሎ ኣትሊስት ግን ተወሓደ እቲ ድምፂ ጥይት ጠጠው ኢሉ ናይ ኤርፕሌን ደብዳብን ናይ ድሮን ደብዳብን ጠጠው ኢሉ بتزامدي تنفاس قرب استنفاس رخيبولت حزب تግራይ ወገን ዘሎ ስለዚ ከም ሓደ ፖዚቲቭ ጌርና ንሪኦ ኣለና ብድሕሪ ዝመጽእ እንዳተዓቀነ ዝረአይ ስለ ዝኾነ ግን ተስፋ ኣለና ውዒድ ሓዲሩ ኩናት ምስ ክውዳእ ኣለዎ ተስፋ ገብር ዝናይ መወዳእታ ኩናት ክኸውን ናይ ኩናት ናይ መወዳእታ ክኸውን Thank you طب حاي يا انت عملوا مرحت هايمانت بتصفات حضر نفسي سبتصفى دليو سلازي يا صبوغ مجماريو of course كم زبال كايو خا يحد يفزح سي قرتي رديت كاتو تزبون قال يترف دمستيت كي سمعي حلوات بيتصبوغ قبر من الباتون أفقدو كونكشن تتجمعرو سي دهي سدرا بيتو خسمع مخنياتو لعلقلو كابتي باكال زموت بمرو بحلنا بتسفى بچنكتون بوزح زساقي أكال حورة سبسلة زل الناس أقدا سيوتي تسفى كله
دكتور نبخ خوردي مسا أسباب بيلكا of course أفناوي وي مالت أخول سبسابي بلنان جن بموت أنو دحن تسفاتات يرؤى لهم تي هزبي أبدا قلولو يخون أوشتي إرتراوي يخون هزب تقراي ولا دياسبورا حويسكا مالتي زي تعفافي ويكا جينا بوزح كسر حلو زلو أنفت سلام نخمت بوخا كالون قريتاتات تسمعوا كل يخلي وجنات استفعل عليه على سايخون تهزبي يخون تسفاز نبرو خلي يخون ጉዳይ እዚ ብዝበለፀ ክንጥቀመሉ ኣብ ረብሓና ክነውዕሎ ነተዘሎ ህሉ ኩነታት እንታይ ምኽሪ ወይ ማዕዳ ኣለካ? يغني لي أمان كلهم سلام كم يكنيهم I think كم مخري مهام بتاع مخبيدي يخوون جن أتليس انتايو خوون زلوا تسفى سلام تسفى أبدوهنا هون كوينكا تسفى تقبريها السلام كوينكا تصبيو تسفى أو كينات كوينكا تصبيو تسفى نفلا لا يلو أو كينات كوينكا تتصفو تسفى تخوينات بزوهنا يكون نجار سعركا سلام نختم تصيء وين دبا بزوهنا يكون تدارا ديركا نا سلام كتبتصحي أو سلام كوينكا تسفى جن واقع تخفلو اللي ويلن political settlement يخاط تقبل ذلك سلذي أو سلام كوينا كانت تسبب ما تحزت وتحز لهم تقولكمو حدا دول ناي سلام بايتا خنفتر انت أخوينا ناب كان تخكلني زخانة ترقم دلو لواتا زخانة ساستين هنقورون سلام من لمعاتن كنا مثل انت أخوينا تهزت وتحز له misinterpret كين قورو misunderstand كين قورو تجبط حكي أبايتا زلو انتاي زلو تاي زمسل نيرو زخون يكون مرداء تكبر تخوينكا زخون يكون تريتك تكبر تخوينكا نتي حقتات كتبصحو تدل زلها تصور بايتا كله خللو امنتاي تخوص لها امنتاي كلها توينكا اخا نسلام تفرارم زلها زي وسناي circumstance نخلو وسنت اللو therefore عندنا زرق زلو سلام خلطيو هذا سالساي زلو نايز عقر تواساي ندقص نحنا توم خلطيو تفراري ممزلو أكم إذا أمثل circumstance خوينا ميوم تفراري مو ببعض من فلتوه نحنا عقل interpret خن قورن توخينا سلمت خن قمت سلزي بلنا مالتي إذا interpret خن قورن توخينا عقل كلهم من الناس علم demand سنيرة موميا صوت مسارة هو demand زنهبرة سرعة حق دم بنايت هاجرن يكبرلنا انتوني روت demand ناي منغست تقراي نستفوت يحلو ناو نخل متصح زخفلنا يوقع بطعم بزحيو أزيو بزحيو خون قطرين نخل تاريخ صحافة خمي كم صبصوه نعاتهم هنقر فرلامينا بتيلنا بتي عفتي بس إحنا يوزلنا ناي سلام بركي نابزقط صل زقول بيت ناي سلام بايتا خنمتصح انتر أخوينا تحزر خيمنا يوزلني هنا أفافنوت كمتي انجينير يعقوب زبلو درون يلوان جيت يلوان ارتلري يلن زدبدب معالتن قترن بزي مقرات ازي مالت تطفى منسى يلن تطفى ادو يلان تحزن ادو يلان زطفو فصانات يلون مالتي ازي سيلبريت خنغورو يقبا انتاي زبل هبي زبحال نظام مقمጫ ኮፍ መበሊ ክረክብሞ
من مسافة حسك عاب علي بقصة لا يشرح له عينتكم ذل زرباتات له كفت حزي أتينا يزلنا خونتات كنوصل له نخيل وحلول بوليتيكاوي arrangement understanding انت تفاتيرو نغطى لا يدمق قالسي زد اليوم مالتي زخون أوعل ناي مودعتا ناي مجمريا ناي كونن ناي مقالسي بايتا غن كون يخيل حزي تبصي حزلو سند ناي مقالس السند نزترفونا طلبات نزترفونا قصلت عمامات مقالس مدرخن مقالس سندن كون منتان undermine እንደዚህ ተገብረ ዝበለጸ እዩ ሚስ ኢንተርፕሬት ተገብረ ዝበለጸ እዩ ካውን ዝኾነ ይኹን ናይ ፖለቲካ ዓደጋ ክፍጠረሉ እንደዚህ ተሞከረ ብግራሃብ እንዲኸልካን ዘለኻ ክብርሃው ምኽሪ ክኸውን ተኮይኑ እንካውዚ ናይ ፖለቲካ ዓደጋ ክንሽምት ውኒ ክንፍትን እንተሃሊና as expense of ናይ ደቂ ሰባት ህይወትን መዓልታዊ ቅጽፈትን ጥፍኣትን ፖለቲካ ክንሰርሕ ነይሩና ዝብል ኣካል እንተሃልዩ ብጣዕሚ ጌጋ ክኸውን ሞድማ ተመሰረታዊ ሽኻልካ ተመሰረታዊ ፕሪንሲፓል ዲማንድ ኣንደርማይን እንዳይተገብረ ኣቦቶም ሕገ መንግስታዊ ስርዓትና ይመለስ መረፃ ይንበር ካሊእ ይንበር ተተይሉ ሕገ መንግስታዊ መሰልና ኢና ኤክሰርሳይዝ ጌርና ተርፈር ሕዝቡን ዝተረፈ ነገር ፖለቲካል ዲማንድ ታልዩ بحاجة من يستوي أجاب يملس تتبعي له زين تخوين المرادة دي إذا تنا مجمرات تنا إنه جوه زنا برد ديماندي من البات وين إذا كونفليكت زي مخريات تخونه وتأش كلي ليكونن إيكوالي تعنوة وني مع كان يبلو so بعنوة إذا أشوفهم جورو دلنا ببوليتيكا بسلطن discussion ስለዚህ ሚስ ኢንተርፕሬት የተገበረ ዲፕሊ በደንቢ ኢንተርፕሬት ገርና አንደርስታንድ ንግበሮ መወዳእታ ይኮነን መጀመር ሆውን እዩ መቃለስ ባይታውን ኮነና እዩ ክትቃለስ ከለኻ ድማ ነሰሰር ሰላም ከዓቂብካ ህይወት ህዝብን ሃገርን ዓቂብካ ንብረትን ናይ ሃገር ሪሶርስን ዓቂብካ ቃልስኻ ተቆጽለሉ ናይ ፖለቲካ ኤንቫይሮንመንት ይፈጥር ስለዘሎ ኣነ ዝተስፋዚ ኣንኢሴ ኣይሪኦ ዝንሰን ድማ ዓብይ ክቃለሰሉ ብቐጻልነት ዕድል ዝህብ ኮይኑ ይስምዓኒና ብኸምዚ ዝሪኦ ክብርሓው ኣማን thank you doctor بغي يمان حوينا بها مسئ كم ناي تاريخ ممهر وي لكترر قومون غازيتኛ እዚ ነገር እዚ ካብ ርሑቕ ካብ ማዕዶ እቲ ጠንቅታት ኣተሓሒዝካ ናብዚ ኩሉ ሰብ ድርኦ ዘሎ ሳዕቤን ናብኡ ክንመፂና ቀሲልና ግን እቲ ጠንቂ እንታይ እዮም ዝብሉ سدرانا بسانكي نقطي نكس رحوس ماتشم كله نقيسو عين بلنجن obviously حوق جمر تقوينو كم نفولتو كشم ودقشم قال ما لازنا قص ايو حاول زقبر مبر كله بس ما يزتالك صبوق يرزتالك ابونا دوي عنجاي تمسيخا حوقه نكس اوف كتبت وعلكا وناي سرحني سلازي نعمنا خصوص خون سيخ زراعه انحيو جن من يوم زيوم كابي خجميرو سلمتاي ناناب كمزي تداغاغامي طفات نمرح زلنا سي مستي ناب صعبين كنمصينا كن ጠንቅታት እስኪ ነቲ ህዝቢ ቦታ ሒዝካውን እንታይ ኢና ክንመሃረሉ ዘለና ካብዚ ንሽተይ ኣስተምህሮ ክትበና ምደለና اوكي هراي يقنلي حو امان اخبيد كان لي امبر زياده تاريخ صح ግን ايوا خاصه شكرك انا دارغانو كله ردي اب زبنا زنبره تاريخي مسكاله تاريخات حسكا تقولصو كلها كاب مسرتو زي كلتيو حزب استبدل حزب تግራይን حزب ኤርትራን
ናይ ሓባር ቃልሲ ኣካይዱ ንነዊሕ ዓመታት ዘሰማምዖ ዘተሓጋግዞ ዝነበረ ኩነታት ንህላወዩን ናቱ ናይ ጭቁናት ቃልሲ ናይ ውፅዓት ቃልሲ የካይድ ስለ ዝነበረ ናይ ህይወት መስዋዕትነት ከፊሉ ኣብ ክልቲኡ ማለት እዩ መሊሱ ከዓ ኣብ ኢትዮጵያ ሓደ ጨቋነ ስርዓት ስለ ዝነበረ ናይ ደርጊ ስርዓት ፍንፉን ስርዓት እዩ ነይሩ ንስርዓት ሃይለ ስላሴ ዓልዩ ናብ ስልጣን ካብ ዝመፅእ ጀሚሩ ወተሃደራዊ ምምሕዳር ስለ ዝነበረ ንሕስያ ዘይነበሮ ንክንደይ ሚኒስተራትን ኣባል ካቢኔን ዝነበሩ 66 ዝኾኑ ሰባት ብሓንሳብ ረሺንዎም ከምኡውን ቀይሕ ራዕዲ ኢሉ ነቲ ህዝቢ ኣርዒዱ ንምግዛእ ተቃወምቲ ዝነበሩ ናይ ህዝባዊ ሓይልታት ይኹን ተጋድሎ ሓርነት ይኹን ህዝባዊ ወያኔ ኢህአፓ እዚኦም ከምኦም ዝመሰሉ ሓይልታት ነዚኦም ዝወስዶ ዝነበረ ስጉምቲ ነቶም ተቃወምቲ ዝወስዶ ዝነበረ ስጉምቲ ናይ ምቅንፃል ናይ ቀይሕ ራዕዲ ናይ ምቕታል መሊሱ ኣብቲ ህዝቢ ዘብፅሖ ዝነበረ ማዕረ እዩ ህዝቢ ትግራይን ህዝቢ ኤርትራን ማዕረ እዩ ተበዲሉ ዝሓለፈ ዓመታት ናይ ደርጊ ማለት እዩ ካብኡ ሓሊፉ እውን ህዝቢ ኢትዮጵያ ከቢድ ጭቆና ስለ ዝነበሮ እዞም ክልተ ኣቀዲሞም ቃልሲ ጀሚሮም ዝነበሩ ህዝባዊ ግንባር ሓርነት ኤርትራን ህዝባዊ ወያኔ ሓርነት ትግራይን በደል ናይ ህዝቢ ኢትዮጵያውን ተረዲኦም እቲ ቃልሲ ከምኦም ዝመሰሉ መቃልስቲ ብኢትዮጵያ ዘለዉ ተቃለስቲ ሓይልታት ናይ ኢሂድን ከምኡውን ናይ ኦሮሞ ተመሳሳሊ ወፅዓን በደልን ዝነበሮም ሰባት ንዕኦም እውን ተሓጋጊዞም ነቲ ስርዓት ከዕንዎ ከም ዘለዎም ብዙሕ ጎስጓሳት ብዙሕ ምርዳእት ይገብሩ ነይሮም ማለት እዩ ብፍላይ እዞም ሕጂ ንሪኦም ዘለና ኣብ ደረጃ ሚኒስተራት በፂሖም ዘለዉ ናይ ኢትዮጵያ ኣዘዝቲ ሰራዊት ይኹን ወላ ኣብ ካልእ ቦታታት ኣብ ካልእ ደረጃታት ዘለዉ ኣብቲ ሽዑ ግዜ ተማሪኾም ዝመፅኦም ነቶም ዝማረኽዎም ከይተረፈ ምሂሮም ኣረዲኦም ክቃለሱ ከም ዘለዉ እዮም ዝገብሩ ነይሮም ንዝማረኽዎም ዓበይቲ ላዕለዎት ሓለፍቲ ኣብ ወፃኢ ከይዶም ጎስጓሳት ከም ዝገብሩ ኣብ ውሽጢ ሃገር ከይዶም እውን ከም ዝቃለሱ ቃልሲ በራቲዖም ኣብቲ ከባቢ ነባር ሰላም ንምምፃእ ከምዚ ሕጂ ሰላም መፂኡ ነባር ሰላም ክመፅእ እንታይ ክግበር ኣለዎ ንብሎ ዘለና ብዚ ሕጂ እዋን ነባር ሰላም ንምምፃእ ብዝነበሮም ሓሳባት ብከምዚ ነቲ ዝነበረ ስርዓት ተሓጋጊዞም ኣልየሞ ብፍላይ ህዝባዊ ግንባርን ህዝባዊ ወያነ ሓርነት ትግራይን ብፍላይ ከዓ እቲ ቅርበት ኣብ መን እዩ ነይሩ ካብቶም ኣብ ኢትዮጵያ ዝነበሩ ተቃወምቲ ሓይልታት ኣብ ህዝባዊ ግንባርን ኣብ ህዝባዊ ወያኔን እዩ ነይሩ ማለት እዩ ድሕሪ ናፅነት ግን እንተኾነ ኤርትራ ሓራወፅያ ኢህአዴግ ከዓ ንብሙሉእ ኢትዮጵያ ግዝያዊ መንግስቲ ኣቂሞም ሕገ መንግስቲ ኣቂሞም ሕግን ስርዓትን ተኺሎም ከመሓዳድሩ ጀሚሮም ማለት እዩ እንተኾነ ግን እቲ ናፅነት ምስ መፀ ብፍላይ ኣብ ኤርትራ ከምቲ ግቡእ ህዝቢ ዝተፀበዮ መሰል ህዝቢ ዘኽብር መሰል ዜጋታት ዘኽብር ኮይኑ ኣይተረኽበን እኳ ደኣ ካብቲ ዝነበረ ስርዓታት ዝገደደ ዜጋታት መሰል ዜጋታት ዘይሕሉ ሕግን ሕጋውነትን ዘይብሉ መሰል ዜጋታት ረጊፁ ዜጋታት ናበይ ከም ዝኣተዉ ዘይፍለጡ ዝቅንፀሉሉን ዝጠፍኡሉን ካብ ሃገር ዝባረሩሉን ኩነታት እዩ ተፈጢሩ ብፍላይ በቲ ኣብ ኤርትራ ዝነበረ ስርዓት ካብ ደቂ ሃገር ሓሊፉ ምስተን ጎረባብታ ሃገራት እውን ዝተፈላለየ ኩናት እንዳወልዐ ምስ ሱዳን ምስ የመን ብሰላም ክትፈትሖ ዝግባእካ ምስ ጅቡቲ ምስ ኢትዮጵያ ጥፍኣት ብፍላይ ናይ 98 2000 ኩናት ኮፍ ኢልካ ኣብ ጣውላ ተሰማሚዕኻ ክትፈትሖ ዝግባእ ንንእሽተይ መሬት ወይ ደቂ ዓዳ ኣኪብካ ደቂ ከባቢ ኣኪብካ ካብ ክልቲኡ ህዝቢ ብህዝቢ ክፍታሕ ዝግብኦ ክልቲኦም ሓይልታት ስልጣን ዝሓዙ ስለዘይተሰማምዕሉ ብፍላይ ከዓ ዝናትና ዝነበረ እንታይ እዮም ዝብልዎ ኩሉ ግዜ ንኩናት ዝፅሕትር ሓይሊ ኩሉ ግዜ ብዘይ ኩናት ቅሳነት ዝረክብ ኮይኑ ዘይስምዖ መሊሱ
متى حزب ورروخا مصوخا عمصوخا بوتاخا خحدقو دليوم بوتاخا كورسو دليوم بحرخان مريتكان دليوم كمزيلوم كورخا دليلو ندابل زي كون من العال نداغبره بفلاي كا ابتوم حزبتات بأسن قرحنتن اندابالحه مليسو نخينات كم زقرب سلازغورو زدحاري ترديهم برت حزب زناي 98 كلتشح عمت زنبره እቲ መንግስትና ከም ዝወልዖ ወይ ስርዓት ኤርትራ ስርዓት ኢሳያስ ከም ዝወልዖ ዝፈልጥ ሰብ እውን ኣይነበረን እዚ ስርዓት እዚ ድሓር ካብቶም ኣባላቱ ዝነበሩ ካብቶም ኣብ መሪሕነት ዝነበሩ ምሕጂ ወፃኢ ዘለዉ ዝቃወሙ ዘለዉ ድሓር ከም ዝረዳእናዮ ግን እዚ ናይ ምቕንፃል ሰብ ናይ ምጥፋእን ናይ ምጉሓልን ናይ ምትላልን ኣቀዲሙ ጀሚርዎ ዝነበረ ኣቀዲሙ ተሞኪሩሉ ዝነበረ ናብ ህዝቢ ምስ ወፀውን ናብ ህዝቢ ኣውሪዱ ሰላምን ምርግጋእን ገይሩ ሕጊ ኣስፊኑ ወይ ቋም ወይ ከዓ ስርዓተ መንግስቲ ተኺሉ ክመርሕ ዘይከኣለሉ ደረጃ ዓብይ መረዳእታ እዩ ማለት እዩ ብተዘማዲ ግን ኣብ ኢትዮጵያ ህዝባዊ ወያነ ስልጣን ምስ ሓዘ ምስቶም ካልኦት ኢሂድን ይኹኑ ካልእ ናይ ኦሮሞ ሓይልታት እቲ ኢህአዴግ ዝበሃል ናይ ኢትዮጵያ ወያነ ኣተሓጋጊዙ መሰል ሕብረተሰባት መሰል ብሄር ብሄረሰባት ብሙሉእ ኩለን ዝኣምንሉ ሕገ መንግስቲ ኣቁሙ ብሰላም ክመርሕ ጀሚሩ ማለት እዩ ተዛማዲ ሰላም ምርጫው ነካይድ ሕገ መንግስቲ ኣሎ ብሕጊ ዝምራሕ ሃገር ኮይኑ እዚ ግን ነቲ ኣብ ኤርትራ ዝመርሕ ዝነበረ ትምህርቲ ዲሞክራሲ ኣብ ከባቢና መሰል ናይ ወዲ ሰብ ኣብነት ክኸውን ስለ ዝኽእል እዚ ደቂሱ ክሓድር ኣይከኣልን ማለት እዩ ካብ 98 ክሳብ 2000 ኩናት ተወሊዑ ብድሕሪኡ እውን ኣብ ክንዲ ሰባት ኣምፂኢኻ ደቂ እቲ ከባቢ ምፂኢኻ መሬትኩም ኣበየና እዩ ቦታኹም ኣበየና ኢልካ ብቐሊል ኮፍ ኢልካ ኣብ ጣውላ ተዛቲኻ ክፍታሕ ዝግብኦ ዋላ ድሕሪ እቲ ኩናት ምዝዛም እውን ዝተፈላለዩ ሓይልታት ካብ ኢትዮጵያ ዝተፈላለዩ ናይ ኦሮሞ ይኹን ናይ ኣምሓራ ይኹን ጉንበት ሰባት ኣርበኞች ደምሒት እንዳበልካ ኣምሲልካ እውን ሬድዮ ከፊትካ ዘየለውን ከም ዘሎ ተቃውሞ እንዳምሰልካ እንዳፈጠርካ ነቲ ከባቢ ብምሉኡ ካብዚ ከባቢ ቀርኒ ኣፍሪቃ ሓሊፉ ዘይኣተወ የለን ኣብ ሱዳን ኣብ ኢትዮጵያ ኣብ ጅቡቲ ኣብ የመን ሓሊፉ ናብ ሶማል ካብኡ ሰጊሩን ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝተፈላለየ ቦታታት ኢዱ ብምትእትታው ነቲ ከባቢ ሰላም ዘሪግዎ ፀኒዑ ኣይደቀሰን ከዓ ኣብ ድሕሪ እቲ ኩናት እውን ብሰላም ክንዲ ዝዓርፍ ኣብዚ 20 ዓመታት መሊሱ ካልኦት ተቃወምቲ እንዳሰልጠነ ሰላም ከልእዎ ፀኒሑ ኣጋጣሚ ግን 2018 እዚ ኣብይ ኣብ ስልጣን ኣብ ዝመፀሉ እዋን መሊሱ ኣብ ክንዲ ንሰላምን ምርግጋእን ዝሰርሕ እቲ ህዝቢ መሲልዎ በታ ዕድል ዝረኸባ ክንደይ ምትሕቁቃፍን ክንደይ ምትሕዋስን ርኢና ነርና ሰላም ዘምፅእ እውን መሲልዎ ነይሩ ነባሪ ሰላም ዘምፅእ መሲልዎ ነይሩ እንተኾነ ግን ጌም ኦቨር ኢልካ ሕፅቦ ናይ ወያኔ ኢልካ ናይ ወያኔ ጥራሕ ዘይኮነ ግን ንህዝቢ ትግራይ ንምድኻም መሊሱ እንቲ ዝገበሮ ሰላም ምስ ኣብይስ እንታይ እዮም ተፈራሪሞም ወይ ኣብ ምንታይ እዮም ናብ ህዝቢ ዝወረደ ይኮነን ኣብ ስዑድ ዓረብ ኮንካ ብበዓል ኢማራት መንጎኝነት ብስዑድ ዓረብ ዝተገብረሲ ህዝቢ ይፈልጦኒ ኩሉ ግዜ ህዝቢ ዘይፈልጦ ወይ ንህዝቢ ዘይውክል እንተኮይኑ ከዓ ቀፃልነት ወይ ከዓ ነባርነት የብሉን ማለት እዩ ስለዚ መሲልዎ ኣብይ ከዓ ንኢሳያስ ኣሚኑ ንሕና ነዚኦም ኣዳኺምና ዓባይ ኢትዮጵያ ይኹን ዝሓሰብዎ ወይ ከዓ ኣብ ቀርኒ ኣፍሪቃ ዓብለልቲ ኮይንና ክንመርሕ ዝብል ኣተሓሳስባ ስለ ዝነበሮ እቶም ካልኦት ናይ ኢትዮጵያ ሓይልታት ከዓ እንሄልካ እምበኣር ትግራይ ዕንቅፋት ትኸውን ዘላ መራሕቲ ትግራይ ዕንቅፋት ዝኾኑ ዘለዉ ናብ ምባል ደረጃ በፂሖም ስእልካ ፍሹል መምክነይታ ክሳብ ሕጂ እውን ክእረም ዝግብኦ ነገራት ኣሎ ናይ ወፃኢ ዜና ልክዕ ከምቲ ኢትዮጵያ ዝጉስጉስዎ ሰሜን እዚ ስለ ዝተጠቕዐ ዝበሃል ኣሎ ግን ካብ ቀደም ሓሊሞምሉ ነዊሕ ዓመታት ዝሰርሑሉ እዩ ሰሜን እዚ ዝተጠቕዐስ ክሳብ ሕጂኦም ናይ ወፃኢ ናይ ዜና ማዕኸናት
كم مخنيتا غيرهم زتقوملو سمين زي استطقع زي كونه سمين ازي اوهاهيتكا كمي غيركا نمريحنت ناي تግራይ اسيركا قفيتكا توسدوم مجمريا نويح مسرحي تسريحلو كمز مسكونا خا اتخينات تولعو مالتيو اب نوفمبر 4 2020 مودعتا تخينات تولعو دماو زخونه كوينات اب غزينا اب وانا ولا بز عالمنا بز وانسي دحر خلايو قاعلم كمز مسل كوينات ترايو زي فلت بزح القيتا صعيبو اذا جن توم كدامي زصنحو يمانا حوي سوري كنش كودا كينو حتى نخلا نابيك مسألة اللخوانة ويتي ملخت انت عدل اللخو كنت نقرأ ناسي السندي تي علاقة ويت مدن غارز تخايدة بقندو ثم مخنيت استطعملو بزح جزء سلطة تاسه قن نمنتاي قبراو خون تيلو نمنتاي تهزبسي أبكم زقات خلو تهزب تقرأ مراسي نبورو نفسه قلا خلي بيرتراو قن بفلاي قن نمنتايو نابز تفعت زي كنت تسقبو تقامو زي رخوبو سرعة زي منقصون كتب لا يتخلنها من وكيلني باللي بعلو أبتا سيراون هزب قزيو منقصي تلاسحفو زلو قوام منقصون كخونا يكالن 3 عامت غيرو له سلمنتايو تهزبي حجي بزي نقرا استتاليلو كيناتي عقل عنن كينا ذات ود 18 عامت بوحدو 15 عامت يبرت كلعل سلمنتاي قلنا بزطفات زدات دلو انتاي سلاز خونيو ابو لبوس انتاي تحسب انتاي عين التمرتي وسيدو امان حوي سوري زاتو زلو حدا اوكي هراي تمنغستي غوسغيسولي بزح ناي صلن قرحنتن ولا وصا زلو سبون كم دغاف خوينو اب غودني سراويتنا وغودن منغستنا لنا زبل اللون بوغن إرترا إذا جن حدا تمنغستي كل جزء نايتسل إيغوس غواسيو زتردو الله زيردو سب الله مالتيو اتزتردو نتمنغستي كم زي دغفو ات ورا راب تግራይ استغبره كم زي دغفو رديو جن بتحدو جن كا اتمن اسي ود 18 تخون وتحتي يخون تحت ادمه تجديدي انا بتግራይ زات زلو مجمريا اب هاغور خنتاي رخيبو مودعتا زيبلو هاغراو اغلغلوت ممخنيتا هاغراو اغلغلوت الكان عامتين 6 ورحن كون زغبو ويستوسن عامتات قدب زيبلو كابتيس عن 4 كساب حجي اب هاغراو اغلغلوت ورساي انداتباهله زصنحه نابرا زمرورو عدل زرخبه وصي فنطيسو زوصه عدل زي رخبه كن ابدوبات زتهارمن زتقتلن كوي زلو سلازي إزمن إسيزي فتي كونن إذن رئو زلنا خا ولدي دقهم زي مصاحهم تباهيلهم تعاتيهم ويز السرول خونتاتيو سلازي خونه يخون من إسيسي قفيف كامتاو نايت منقستي صعبينو زي تردو يكونن بحيلي إذا أتزلو مسأتو خا ولا حنتي كام مجمريا بتصبق ديسبلين زي تهانته أبساوا كاب سدرا بيتون كاب ولدون كاب نبور نابرا كاب حدار مقبار كاب بيت سبو تفليز صنحي مليسو خا اتخلو خا كمز زغبروم زي فلطو زغبرو زي فلطو عينت نابكم عينتيو كاب تنبر وصا زخونه سبس نابكم عينتي زات زلو حجز كلهم كاب زمروخات زرانا يبسي نحنا مع استجديدنا اينا اتينا قبليلنا هديمنا صنيحنا جن هديمنا نحبا ايكانا نولدنا مسحازو مبلو ويدليم رخيبهم نابلو زخونه سب كاب إرترا نحنا ابعدنا ندخوفينا كنبر يمرصنا تخوينا سلازي تسرعزنا برا يكون حجي يبلو سرعتي يبلو معاسي زسر انتي زغاطمني ساعات فلتي غازيتኛታት ሲምሳና መሳርሕት ናስ ክንደይ ግዜ بجمله ዝእሰሩሉ ግዜ ነይሩ ዘይወፁ ሰባት ሁን አሉ አማሰርት ዘይወፁ ሰባት አሉ فلتي خاو ናይ G15 ጽሒፍኩም ምስኦም ኢንተርቪው አግቢርኩም ተባሂሎም ክሳብ ሕጂ 20 ገለመለን ዓመታት ዝገበሩሉ እቲ ስርዓት እዚ ከምዝ ናይ ጥፋት ስርዓት እዩ ናይ ዘርግ ስርዓት እዩ ኣብ ኤርትራ ዘሪጉ ኣብ ትግራይ ኣብቲ ተዛማዲ ሰላም ዝነበሩኻ ነዚ ንምዝራግ ስለ ዝመፀ እዩ ሕጂ ናብዚ ናይ ሕጂ ኩነታት ክንመፅእ ከለና ግን እቲ ተስፋ ኣብ ከቢድ ምድማይ ዝፀንሐ ህዝቢ ወይ እቲ ህዝቢ ይኹን ወላቶም ተዋጋእቲ ሓይልታት እውን ድሕሪ ነዊሕ ከምዚ ዓይነት ተስፋ ምምፅኡ እቲ ሰላም ቀሊል ኣይኮነን መስዋዕትነት ምኽፋል የድሊ እዩ ኣብ ኩናት ጥራሕ ኣይኮን ካብ መስዋዕትነት ትኸፍል ኣብ ሰላም ንምምፃእውን
ንክልቴኻ ወገናት በብደረጃ ዘቀራርበካ ኩነታት እንዳፈጠርካ ቀስ ኢልካ እንቋዕ ተዘተተጀመረ እምበር ዓብይ ተስፋ ኢሱ ተዘተተጀሚሩ ከዓ በብደረጅኡ ትውፅኢቱ ቀስ እንዳበለ ይርአ ይኸውን ዝብል ተስፋ ኣለና ስለዚ ኣብዚ ናይ ሰላም ተስፋ እዚ ፅቡቅ እምነት ኣሕዲርና ኣለና ንመፃኢ ከዓ ተስፋዋቲና ኣብ ዝሓሸ ደረጃ ክበፅሕ ንሕና ከም ትንሳኤ እውን ናይ ሰላምን ናይ ዕርቅን እዩ ትመምርሒና ስለዚ ነዚ ሰላም እዚ ተስፋ ንገብር ኣብ ዝሓሸ ደረጃ ክበፅሕ ብሓደ ረፍዲ ከዓ ዝውዳእ ኣይኮነን እቲ ደው ምባል ተኽሲ ተግባራዊ ኮይኑ ኣሎ እቶም ካብኡ ክወፅኡ ኣለዉ ዝበሃሉ እቲ ብሕጓ ዝኣተወ ከይተዓደመ መእድዩ ዋላ ተዓዲሙ ኣትዩ ዘይወፀ ዘሎ ሓይሊ በብቅሩብ ክወፅእ ጀሚሩ ኣሎ ፍፁም ዝወፃሉ ኩነታት ከዓ ይርአ ይኸውን ዋላ እውን ሓንጊዱ ተፀንሐ እቶም ካልኦት ሓይልታት ከዓ ዘይምልከቶም ሰባት ወይ ሓይልታት ካብኡ ወፂኦም በብደረጅኡ እቲ ሰላም ዝትግበረሉ ሙሉእ ዘተኣማምን ሰላም ክመፅእ እቲ ህዝቢ ከዓ እፎይታ ዝረክበሉ ረድኤትን መግብን ረድኤትን ዝመፀሉ ኩነታት ክኾነልና ተስፋ ንገብር ቴንኪዩ ማንሓይ ብሰፊሑ ገሊፅካ ኣለካ ያዕቆብ ናባኻ ክመፅእ ከምዚ የማነ ክብሎ ፀንሐ ምሳት ተሓሒዘ ይሓተካ ኦፍኮርስ እቲ ንፈልጦ ኣብ ኤርትራ ዘሎ ውጅለ ካብ ንፅሊ ክምህር ፀኒሑ ካብ ነዊሕ ግዜ ኣየድምዕንካ ክትብል ኣይትኽእልን ኢኻ ምክንያቱ ዋላ እቲ የእምሮ ክገብር ዝግብኦ ክመሃር ዝግብኦ ከስተውዕል ዝግብኦ እውን ገና ይታለልን ኣብ ስዑት መንገዲ ክኸይድ ኢኻ ትሪኦ ሕጂ መጀመርያ ነገር ንምንታይ እዩ ክንገትኦ ዘይከኣልና ነዚ ጥፋት እዚ ማሲ ኦፍኮርስ ብዙሕ ነገር ክንብል ንኽእል ኢና ግን ምስ ኮነስ ክትዛረብ ግድን እዩ በቃ ዋላ ሸለልካ ክትሓልፎ እውን ኣይትኽእልን ኢኻ ክሳብ ሕጂ ንቡር ዘይብሉ ጌጋ እዩ ዝፍፀም ዘሎ ይቕፅል ኢኻ ደሎ ስለዚ ዝተወሰነ ሰብ ስለ ዝተምሃረሉ ወይ ልቢ ስለ ዝገበረ ይኣኽሎ ዝነገር እዚ ኢልካ ዝስገር ኣይኮነን እሞ ንምንታይ እዩ ሓደ ካልኣይ ነገር እቲ ሳዕቤን እውን ድሮ በፂሑ ኣሎ ንኣብነት ናይ ግደፍ ዋና መጣቕዒት ሪዋ ትኾን ብሶሻል ሚድያ መን እያ ትበሃል ረስታያ ሽማ ኤኒዌይ ኣላ ሓንቲ ሓምሻይ ዙርያ ነይራ ባዕላ መከራእትያ ነይራ ደቂ ረሽ ኮርናታት እንዳበለት ኣቶ ከመይ ገይሩ ሽማ ጠፊኡኒ መን እያ ኤኒዌይ እሳሲ ወዲ ሓፍታ ሞኒካዊት ህግደፋዊት ወዲ ሓፍታ ዝወለደቶ ማለት ንዓስ እንታይ ምክንብሎ ኢና ዓባይ ኮይና ኣላ ማለት እዩ ዓባይ ውላዳ ትትኾን ነይራ ኣብ ኤርትራ ነይራ ትኾንካ ውላዳ እዩ ኣገልግሎት ሎሚ ደቂ ኣገልግሎት እዮም ዳኣትው ደለዉ ሕጂ ተጣቕዕ ነይራ መወዳእቱ ግን ተሓምሽሹ ኢላቶ ምሕረት ማለት እግዚኣብሔር የቕልለሉ ማረምቶ ኤኒዌይ ወዲ ናይ ዋላሳ ድላያ ትዛረብ ዓሻ ኮይና ወዲ ዝህዝቢ መወዳእቱ ግን እዚኦም እንታይ ንኾን ኣለና እውን ደይሓስቡ ሕጂ ካብዚ እንታይ ኢና ክንመሃር ዘለና ክሳብ መዓስ ክቅፅል ሕጂ ምስ ናይ ትግራይ ዓሪፉ ኣብ ሱዳን እዩ ድኾን እዚ ዕቡድ ስርዓት ኣይገድፍን እዩ እንታይ ኢና ክንገብር ዘለና ኤርትራውያን ኣብዚ እንታይ ኢና ክንመሃር ዘለና ከምኡውን ንፀለ ዝዛረቡን ዝጉስጉሱን ዋላ ይውሓዱ ኣብ ሶሻል ሚድያ ገለ ተጋሩን ይረኣዩ እዮም ስለዚ ብሓፈሻ ነዚን ክልተ ተሓሒዝካ መጀመርያ ነገር ንምንታይ ኢና ናብ ከምዚ ጥፋት ስቑኢልና ንጠፍእ ንፀድፍ ንሃፅፅ ደየለ ነገር ንገብር ዘለና እቲ ካልኣይ ከዓ ካብዚ ወሪዱ ዘሎ እንታይ ክንመሃር ኣለና ያዕቆብ ሓዊ ናባኻ መፅአ የቕኒለ ሓው ኣማን ኣነስ እንታይ ክብል ዝደሊ ብንቕሓትና እዮም ዝፃወቱ ዘለዉ ክንመሃር ክንክእል ኣለና ክርዳእና ክኽእል ኣለዎ ናበይ ነገራት ይኸይድ በሰፊሑ ሓውና የማነ ናይ ዝሓለፈ 30 ዓመት ትንትኖ ፀኒሑ ግን ቅድሚኡ ኸ ኤርትራውያን ትራብሎስ ክሳዕ ትራብሎስ ወይ ከዓ ትሩቡሊ ዝበሃል ሮማ ኣብ ሶማል ከይዶም ዓስከራት ናይ ጣልያን ኮይኖም ኮ ጠፍዮም እዮም ሓቂቆም እዮም ምኡዙዛት ኮይዶም ናብ ስልጣን ዘሎስ በቃ ንሱ እንተይልካስ ትገብሮ ንምንታይ ኢኻ እዚ ሂወትካ
ካልእዋና ትገብረሉ ኣብ ሃገርካ ሕጊ ዝፈልጥ ሕብረተሰብ ካብኡ ወፂኻስ በቃ ሓደ ኣብ ስልጣን ዝመፀ ሓያል ኩሉ ነገር ዝገብረካ ዝውንነካ ፈቃደኛ ትኸውን እዚ ካብዚ ተሓሳስባ እዚ ክወፅእ እንተዘይክኢሉ እዚ ሕብረተሰብ ናብ ካብዚ ዘለናዮ ኮግማያ ክንወፅእ ኣይንኽእልን ኢና ኩሉ ግዜ ዘዝመፀ ክፃወቱልና ፀኒሖም እዮም ኣብ ዓድዋ ከይዶም ምስ ጣልያን ኣንፃር ኢትዮጵያ ብሓፈሽኡ ምስ ናይ ተጋሩ ኣሕዋቶም ተዋጊኦም ሞይቶም ቆሲሎም እዮም ከም ዝበልክዎ ኣብ ሶማል በሎ ኣብ ፈቐዶ ሃገራት ኣብ ዘበን ጣልያን ኩሉ ተገይሩ እዩ ስጋብ ሕጂ ዝሞት ዘሎ እዚ ህዝቢ በቶም ኣብ ስልጣን ዝመፁ በቶም ንጥፍኣቱ ዘይግድሶም ዝተሰውዐ ኤርትራዊ እዚ ወድኹም ተሰዊኡ ክቡር ሞት መይቱ ኢሎም ሓንቲ ወረቐት እዮም ክብዎም ወይ ከዓ እዚ ንሪኦ ዘለና ኢኖ ስድራ ቤታት ናይቶም ኣይከሰርናን ክበሃል እዩ እወ ስድራ ቤታት ግነፈሱ ስድራ ቤታት ናይዞም ሂወቶም ዝኸፈሉ እንታይ ይሕልፉ ኣለዉ ደቆም እንታይ ይኾኑ ኣለዉ እዞም ሰሃራን ኣብ ባሕርን ዝጠፍኡ እቶም ንፍትሕን ንነፃነትን ኢሎም መስዋእቲ ዝኸፈሉ ደቆም እዩ ውፅኢት ናይቲ ንሶም ዝኸፈልዎ እዚ ንሪኦ ዘለና እዩ ስለዚ ክነቅሕ ኣለና ክርዳኣና ክኽእል ኣለዎ ነቶም ዝነቑሑ ከዓ ክንከላኸለሎም በቶም ገበርቲ እከይ ቀልጢፎም ይቁፀዩ ይንጠፍኡን ስለ ዘለዉ ናይቲ ሕብረተሰብ መረቕ ዝኾኑ ኣቐዲሞም ዝሓስቡ ናብ ካልእ ነገር ከየበፅሐ ከሎ ከኣልይዎ ዝፍትኑ የጥፍእዎም ስለ ዝኾኑ እዞም ከምዚኦም ሓይልታት ክንከላኸለሎም ክንክእል ኣለና እዚ ክብል ዝኽእል ምክንያቱ ትሳዕብየን ናይ ኩናት ክንደይ ስድራ ቤታት እየን ሕጂ ግደፎ ናይቲ ዝሓለፈ 30 ዓመት ደበስ ከይረኸበ ናይቲ 17 ዓመት ከዓ ኣብ ትግራይ ጋና ዘኽተመ ስድራ ቤታት ደበስ ከይረኸበ ዝዓነወ ከይተሃንፀ ዝሰንከለ መዋእል መንእሰይ መብዛሕትኡ ግዜ ኣብ ውትድርና ዝኸይድ ሕሰብ ቦቲ መንእሰይ ወዲ 20 ወዲ 30 ካብ 20 ካብ 30 ትሒዙ ዝሰንከለ ንሙሉእ ሂወቱ ስንኩል ኮይኑ ተፀባይን ሰከም ናይቲ ሃገር ንምዃን ኩናት ብጀካ ዕንወት ዘምፆ የለን ክንደይ ስድራ ቤታት ክንደይ ኣዴታት መርዖት እየን ሰብኣየን ስኢነን ክንደይ ሰብኡት እዮም ኣንስቶም ስኢኖም ውላዶም ጓሎም ወዶም ሰኣኑ ስድራ ቤታት ዘተዓፅወ ጠቕላላ ዝፀነተ ስድራ ቤታት ሳዕብየን ኩናት በቃ ጥፍኣት እዩ ካብዚ እናተመላለሰ ዝፃወተልና ዘሎ ቫይረስ ክንድሕን ኩላትና ክንሓስብ ክንክእል ኣለና ደጊም ናብ ካልኣይ ኩናት ናብ ኩናት ክንኣቱ ከም ዘይብልና እዚ ኩናት ናይ ትግራይ ናይ ኤርትራ ኢድ እንተዘይህልዎ ነይሩ ከምዚ ኢሉ ማዕበየን ከምዚ ኢሉ እውን ዓቕሚ ረኺቡ ንነዊሕ ክኸይድ ኣይምኽኣለን ከምዚ ኢሉ ዝጥፍኣት ኣይማዓበየን ምናልባት እውን ኣይምተበገሰን ክኸውን ይኽእል እዩ ስለዚ እቲ ቀንዲ ሽግር ኣብዚ ኤርትራን ትግራይን ዘሎ ህዝቢ ከመይ ኢሉ ድሕሪ ሕጂ ናብ ከምዚ ዓይነት ህውከትን ምጥፋእን ክኣቱ ከም ዘይብሉ ሪቲንኪንግ ከም ኣተሓሳስባና ከነመዓራሪ ልዕሊ ኩሉ ኣብኡ እዩ ዘሎ ትሽግር እቶም ሕጂ ተሃስዮም ኣንፀርፂሮም ሓሪቆም ኣንፃር ኤርትራውያን ዝዛረቡ ተጋሩ ካብ ሕርቃን ተበጊስካ ዘይዝረብ ነገር የለን ምስቲ ሕጂ ወሪድዎም ዘሎ ግን ኣብ መወዳእቱ ፍታሕ ኣይኮነን ንሕድሕድና ምባእስ ፍታሕ ኢና ኸነናዲ ዘለና ከምዚ ከይንኸውን ዳግማይ ናብዚ ከምዚ ዓይነት ፀገም ከይንኣቱ ናብ ከምዚ ዓይነት ምጥፋእ ምምዋት ከይንኣቱ ይኣኽለና ድሕሪ ሕጂ ክንደጋገፍ ክንተሓላለ ክንከላኸል ነድሕድሕድና ንፀላኢና ዝመፀ ናዓና ኢሉ ከጥፍእ ዝመፀ ፀላኢ ክንከላኸል እንተዘይኮይንና
ንሕድሕድና ክንቃተል ሕድሕድና መሳርያ ክንማዘዝ ከም ዘይብልና ኣፀቢቑ ክጉስጎሰሉ ዘለዎ ነፍሲ ወከፍ ናይ ሕብረተሰብ ለባሜ ዝብል ብሓቂ ብዛዕባ እዚ ተገዲሱ ናይ ሎሚ ዘይኮነ ናይ ፅባሕ ናይ ድሕሪ ፅባሕን ናይ መፃኢ ወለዶታትን ሓሲቡ ኣስተምህሮ ንኩሎም ንኣሽቱ ኣስተምህሮ ክህብ እዩ ዘለዎ ማለት እዩ ከም ትንሳኤ ቀንዲ ዕላማና እሱ እዩ እቲ ማይንድሰት ወይ ተተሓሳስባ ናይቲ ሕብረተሰብ ናብ ከምዚ ክመፅእ ናብ በቃ ከስተብህለሉ ብኣግኡ ከስተብህለሉ ነቲ ናብ ከምዚ ዓይነት ዕንወት ዝእቱ ምሕደራ እና ብጌሓቱ ከሎ ጠጠው ከብሎ ከኣልዮ ንህግደፍ 1,000 ወላ 10,000 ከፊልና መስዋእቲ ከፊልና ኣልጊስናዮ ንኸውን ሕጂ ንግሆ ኣማኢታ ሽሓት መንእሰያትና ኣይምጠፉን ስለዚ እቲ ክፈል ዘለዎ መስዋእቲ ከፊልካ ቀልጢፍካ ናብ ትንቡር ዘምፅእ ስርዓት ክንምለስ እዚ ከዓ ንዘለዓለም ብሓቂ ብዕቱብ ተታሒዙ ትምህርቲ ክግበረሉ ከም ዘለዎ ዝብል እሱ ትፃወተልና ዘሎ ንቕሓትና Thank you, Jack. Hi. ብፍላይ ብህዝቢ ኤርትራ ወገን ክረአ ከሎ ብጣዕሚ ዘጉሂ ከም ዝበልካዮ ኣጋጣሚ ኮይኑ ክልቲኦም ኣባሓጎታተይ ሓደ ናይ ጣልያን ሓደ ናይ እንግሊዝ ዓስከራት ኮይኖም ስጋዕ ትርብሉ ይኸይዱ ብሓጎይ ማዕመር ቀዛፊ መንካ ትብሎ ኣቦውን እዚ ሙክታር ዑመር ሙክታር ክእሰር ከለዎ ነርና ኢሉ እየ ዘንትወልና ነይሩ ካብቶም ወታደራት ነይሩ ንኾንቱ ምጠፈ ነይሩ ማለት ዕድል ገይሩ ተመሊሱ ቦሮምቦራስ ክፍላይ ኢሎም ሂቦሞ ታይትል He's one of the luckiest ተመሊሱ ናይ እንግሊዝ ዓስከር ኮይኑ ከዓ ፈቅዶ ኢትዮጵያን ዓድም ሓራን ይኸይድ ነይሩ ማለት እዩ ኣቦይ ከዓ ምስ ሓቦታተይ ከዓ ኣብ ሳሕል ነይሩ ሕጂ ጀስ ሰንሰለት እዩ ሕጂ እቲ ህዝቢ ክሓስብ ኣለዎ ክሓስብ እንታይ ኢና ናበይና ንኸይድ ዘለና እዚ እቲ ህዝቢ ንሕና ክርድኦ ንደልዮ ዘለና መዓስ እዩ ኣስተርሂውስ ከም ሰብሲ ኣብ ሰብዓታት ኣስመራ ዝነበረት ኢሎም ኣብ ሰለም እዚኦም ሸር ገይሮም ኣብ ገለ ሪኢኹም ትኾንኩም ናበይና ንኸይድ ዘለና ስርዓት እዚ ፈፂሙ ናይ ህልቂት ምዃኑ መጀመርያ ሰላም ዝተገብረ ኣብ ኢትዮጵያ ዑደት ገይሩ ነዚ በፂሖሞ ዘለዉ ከነርክብ 24 ሰዓት ዘይኮንስ 48 ሰዓታት ክንሰርሕ ኣለና ኢሉ ሽዑ ብዘይልቡ መቸም ድላ ይዛረብ ይብል ነይሩ እሱ ግን 48 ሰዓታት ንኮይናት ክዳለው እዩ ዝሰርሕ ነይሩ ነታ ናይ ዕንወት ከምቲ ዝበልካዮ ከዓ እታ ኣርኣያን ፅቡቕ ኣብነት ናይ ዝሰርሐ ህዝቢ እንታይ ክገብር ይኽእል ኣንፈት ዲሞክራሲ እንታይ እዩ ኤርትራውያን ከይመሃሩ ተስጎ ትግራይ ከዓ ደቂሱ ነታ ናይ ቀደም ምልካዊት ወይ ከዓ ገዛኢት ጨፍላቂት ኢትዮጵያ ንምሕዋይ ብዋጋ ኤርትራውያን ኣሕዋትና ንኣሽቱን ኣረግቶትን እዚ ኩናት እዚ ከስዕብ ተራእዩ ማለት እዩ ስለዚ ንሕና ኤርትራውያን ብፍላይ ኣብ ደገ ዘሎ ውሽጢ ዘሎ ንነፍስኻ ብዝሑል ኮንካ ኣብ ድላይካ ተቐሚጥካ ምጥቃዕ ዘይኮነ ያኽሎ ዝህዝቢ እዚ መስተርሆ የድልየሎ ኢልናሲ ናይ ተሓሳስባ ለውጢ ክንገብር መሰረታዊ ነገር የድልየና ኣሎ እዩ እቲ መልእኽቲ ቴንክ ዩ ዶክተር ናብካ ክመፅእ ብፍላይ ሕጂ ኣብ ትግራይ ድምፅቲ ጠጠው ኢሉ ኣሎ ኦብቪየስሊ ግን ምስኡ ዝተኣሳሰር ነገር ቤተሰብ ምፍቃድ ቤተሰብ ምሕታት መን ኣበየሎ ኣሎ ኦፍኮርስ ኩናት ከም ዝበልናዮ ሳዕቤኑ ከቢድ እዩ ዝተጎዳ ስድራ ቤታት ክህልዋየን ዝሰንከለ መንእሰይ ኣሎ ሕጂ ነቲ ህዝቢ ኦፍኮርስ ብብዙሕ በዚ ዝፍጠር ስምዒታት ኣሎ ፅቡቕን ሕማቕን ኦፍኮርስ ፅቡቕ ነገር የለን ኣብ ጥፋት ሕጂ ግን ነዚ ዝቆሰለ ልቢ ነዚ ዝተሃስየ ስድራ ቤታት እሱ ዝፈጥሮ ዝኽእል ካልእ ምክንያቱ ፀላይ ዝያዳ ዝምዝምዞ ነገር እንተሎ ብሓሳብ በእምሮም ዝተፈላለኻ እዩ ኣብ ኤርትራ ሳልሳይ ወራርዶ ገለደ እንዳበለ ሰብ ይመውት ነይሩ መሲልዎ ዳሕራይ ግን እዚኦም ድሕሪት ኮይኖም ሰባት ፍዮም ከይኣኽሎም መወዳእቱ እውን ድኾነ ፖለቲካዊ ዕላማ ከም ዘይብሉ መሊሶም እኳ ዳ ሰብ ምእሳር ምብስብሳን ምስኣተው ሰብ ገዲፍዋ ነቲ ሃገር ከይዱ ብሓሳብ ጠቕላላ ኣብ በይኑ ከም ዝነበርና ስለ ዝረኣየ ሕጂ ግን መንግስቲ ትግራይ ንድሕነት ህዝቢ ክብል እዩ ነቲ
ናይ ሰላም ታሽሙ ወሲድዎ ደሎ ኦፍ ኮርስ ኣብ ኩናት ከም ዝበልኮ ዝቆፀ ተጎደ ብዙሕ ኣካል ሕብረተሰብ ኣሎ ሕጂ ግን ካብዚ እንታይ ተማሂርናን ብኸመይ ልብታት ሓውዩ ትግራይ ናብቲ ትጥምቶ ዝነበረት ናይ ዕብየት ናይ ሕውየት ምስ ኤርትራ ጥራይ ዘይኮነ ምስ ገዛ ነፍሳን ምስ ህዝባን እውን ተሳንያ ክትሰኣሉ ዘለዋ ዕድላት ወይ ዝግባኣ ማይንድሰት እንታይ ክኸውን ኣለዎ ከም ሓደ ምሁር ትግራዋይ ከም ኣቦ ከም ኣብ ስደት ኮይንካ ትርኢ ዘለካ እንታይ ምኽሪ ወይ ማዕዳ ትልግሰሉ ነዚ ህዝቢ እዚ ንኩሉ ማለት እዩ ዋላ ኣብቲ ዲያስፖራ ዘሎ ህዝቢ እውን እንታይ ክገብር ኣለዎ ሓላፍነትና እዩ ነዚ ሓዘን ክንድብስ ባህልና ይውን نعمل أمان تردي بطعم صبو هذا حكي كنرئي زلنا يمثلني دحري زورار زي ኣብ ኤርትራ ይኾነ ብትግራይ እቲ ናይቲ ክልቲኡ ህዝቢ ናይ ፖለቲካ ባህሊ ክቕይር ኣለዎ ዝብል እምነት ኣለና ኣነ ፐርሰናል በቲ ዝመፃናዮ ናይ 54 ዓመት ስእሉ ባለህበት ርገጥ ኣካይዳ ክኸይድ ኣይግባእ ትክክል ኣይኮነን መዓት ለውጥታት ክግበሩ ኣለዎም ኢለ ይኣምን ኣነ ናይ ተሓሳስባ ድዩ ናይ ዳይሬክሽን ድዩ ናይ ክልስ ሓሳብ ድዩ ናይ ዲሞክራታይዜሽን ድዩ ብዙሓት ነገራት ኣለዉ ክቕየሩ ዝግብኦም ግድነት ማስት እውን ክኸውን እዩ እቲ ዝመፃናዮ ኣማፃፅኣ ዝቕበል ሕብረተሰብ ኣይኮነንን ሕዚ ዘሎ necessarily ሕማቕ እዩ ነይሩ ኢለ ከጠቓልል ዋላ እንተዘይከኣልኩ ፅቡቕ እንተነይሩ ናብ ዝበለፀ ፅቡቕ ክኸይድ ዝደሊ ወለዶ እዩ ዘሎ ታናይ ብቕድት ማለት ዝነበረት ፅብቕቲ ሽዑ እውን ኣገልግላ ትማል እውን ፅብቕቲ ትኸውን እያ ሎሚ እውን ፅብቕቲ እያ ፅባሕ እውን ንሳ ፅብቕቲ እያ እናተባሃለ ክነብር ኣይኽእልን ሎሚ ፅብቕቲ እንተነይራ ፅባሕ ድማ ዝበለፀ ፅብቕቲ ታናይ ፅባሕ ድማ ቅድሚ ድሕሪኣ ዘላ ድማ ዝበለፀት ፅብቕቲ ክርኢ ዝደሊ ወለዶ እዩ ዘሎ ነዚኡ እውን ህይወቱ ብዘይ ሓንቲት ደቃይቕ ምውልዋል ዋጋ ክኸፍል ዝስለፍ ዘሎ ተሰሊፉ ዘሎ ዝኳሻሕ ዘሎ ዝዋእ ዘሎ ኣካሉ ዝጎድል ዘሎ ድሕሪ ሕዚ ዝኾነ ይኹን ናይ ፖለቲካ ኣውትስታንዲንግ ኣብ ክልቲኡ ሕብረተሰብ ዘሎ ክቕየር ኣለዎ ከመይ እዩ እንታይ ዓይነት እዩ ካሊእ መዓልቲ ክንዘራረበሉ ንኽእል ይመስለና ነዚ ኩሉ ድማ ኦፕን ማይንድ ኮይኑ ክቐርቦ ይግባእ እናይ ባዕሉ ኣጀንዳ ኣይኮነን ክሰርሕ ዘለዎ ነቲ ክልቲኡ ሕብረተሰብ ቤስት እንታይ እዩ ትዝበለፀ ውሑስ ፖለቲካዊ ባይታ ክንፈጥረሉ እንተኮይና ስሉጥን ውሑስን ልምዓታዊ ጉዕዞ ክነምፀሉ እንተኮይና እንታይ እቲ ቤስት ኦልተርናቲቭ ስትራቴጂ ዝመፃናዮ ኣይኮነን ዝመፃናዮ ርኢና ኣሎ እንታይ ከም ዝመስል መን ይኹን መን ሕዚና ብገለ ናብ ገለ ገምጋም ኩን ኣብቱ እንታይ ኮነ ባዕሉ እኒሄ ዝንብብ ግልፂ ዝኾነ ንባብ እዩ ተርፎር ዝሐሸ ዳይሬክሽን ንደሊ ኣለና ፖለቲካሊ እዛረብ ዘለኹ እቲ ማሕበራዊ ግልፂ እዩ ኦልሬዲ ኮ ኣገን ያው መዋእልና እውን ኮት ክንገብራ ኢና ዛላምበሳ ናይ ፍርቂ መዓዝ ነፃነት ይበንዎ ኮት ህዝቢ ከመይ ገይሩ ከም ዘድመቃን እንታይ ይደሊ ከም ዘሎ ኮነ ግና እቲ ኮት ማሕበራዊ ካሊእ ኮ የለን ይነግሩና እኮ ነይሮም ኦልሬዲ እታ ዝነበረት ሰሙን ዋዕዋዕ ሰብ ነፃ ኮይኑ እንዳዘወረ ብበዓል መኪና ዝኸይድ ብኣውቶቡስ ተሳፊሩ ዝኸይድ it was already እቲ ማሕበራዊ ኢንቴግሬሽን was there ምንም መፅባዓ ዘድልዮ ይነበረን ፈቓድ እንተተረኺቡ ስለዚ ግን ሕዚ እውን ኣከምኡ ዝበለ ሰንካል ዝኾነ ምክንያት ክነብር ዝደሊ ህዝቢ ኣሎ ፍቲ ይኾነ ፍቲ ምክንያት ይሃሉ ማለት ኣይኾነን ናይ ሎም ምክንያተይ ንፅባሕ ብሩህ መፃእየይ ዝሕግዝ ተደኣ ኮይኑ ጥራሕ እየ ኣነ
مغنياتي كحزو يخسجر امبر نايلوم مغنياتي ناي صباح بروح تسفاي زصل متل انت دا خوينو حغاز يهون سلازي تمحبراو متسسات نايت حزبي ناي تحساسبا لوطي كغير ناي قدني بتوم زصنحو ناي تحساسبا قنيت كخيد ايغبال سلمنتاي زسكف زبو يمليهم وطنيحو بو تطلف بتعم بزحيو بتعم خاف زغرم دما يتوش تعد زل يكون ريفر كنقبر ابنت زخون زغل تب دياسبورا زلي نصا تحساسبا حيزو نصا حتى حساسبا ونينو ام نصا هاجرنا نبره ستيل ابناي وارديانت حساب حيزو ينبرلو لبنا فلته عدنا طفه حزبنا طفه سب عبدك غدو تقلفو خم انسسان تدربيو نحدره صبغ لنا چرحو يسمعنا الله ازي سنا امرؤ السنكله اتحساسو استلفاي ازي كم عرار يقبا بتلنا بتي تناي دياسبورا نبينو انترينايو تناي عدي ونوينو مونورايو وانا جزاء ماخل ناي غداينا خوون زغل كنت ناي عد حزبي نسي كله زغفل زلو انا كودي ددقنا حيزنا حاسس سرحنا نسرحنا نبرانا نبر لنا تخالي تسقامات كم كالي خوين مالتي طبعا زلقنكم زل لاكجري بلون لاكجري ترف كم حدا حزب فطور ودسب بيزيك سينو ناي منبارن زي منبارن فتنا قطيمو ياتي وصل سو نسو كوسنو زخيل ناي بوليتيكا بايتا كفطر انت دا خوينو ناي تنسا اسراح ونزيو تهزخ فطرو خللو كم تزمصانا يبلعل توسينو نو تقبل كانو صدق بود ما تمرح خبال تخوينو كن كافتو زمصو ناي وشتن ناي دغن بارنت نصا يوصل زبا اسنا دمانا بارنت نقطو زلنا عملنا يبعلنا ما كوينا او عد زچراح چرحتات نحنا وزي تقبلنا ناكنا علنا له نايت حزب بارنتن كفاتن نطنخرلو لنا كاوزي نصاحنو صنتر اخوينا نحنا نصا تحساسبا خلونا له نايزي هونه كون بوليتيكاو صقعتنينت تحساسبا انت حيزنا كم سيفيك محورات كم حزبي نصا يوصل بمنم تامن تماهير زبل تاتمرت حيزو شمتي دلينا وحدي يصقع هافتامي زبل زي عامو خبلع ججيف بس انفستمنت خجبر ناو حدا بعد سلطان يصقع هزي برسع بتلكا بتحلكا يت سوشيال جاستس زبحال يطفى completely political freedom يطفى completely نايزي cumulative effect نا after يهونت سدي انت عينا خنقبر زلنا كما يخم عرارة زلو ناي حزب دمصي يكبر ناي حزب التحساسبا جزاء يهون حزب انت يدلي حزب دحتتو نصنتن حبو again حزبي كمتناي زلام بس ازبل هيوت معلتا وغرفو كحزو انت خوينو نمتاي نخلو نمتاي سانكشن نغبرو دي حدي زين هنبصح جن حزب بصح زل حدا قال وريدو زل معتن بخمي ان هاندل خنغورو دما كالي اسايمنتي حزي جامب خنغورو تلدي نخيل كمي غيرنا علينا كمي غيرنا انا نفتح حزن نافقو زلنا محبراون ايكونومياون بوليتيكاون متسحي تهزب على نخوسن بعض نامط جن تحزي تبصح زلو وريدو زل حدا برساتن عنوتن بخما يخل نتهزم تقريفنا له تهزبنا يوعلو نايسنا لبنا نايسنا امرو وسان اللو ياو حزد اسيران ومي بحال اللمبر اتيم ولادي ناي كاثوليك بيت امنت ابوكو اوريدي افتحتنا ايسا سرعات كوينو طبعا يسموه كاب تግራይ زمص دمرت ايكونن ገንዘብ ሂኩም ክትገዝዎ بطرحون كيتوصلوا وكيتقبلوا إلهم كم هيرو
خالوت خريستيان خون اسلام كوم انت يلوم صبوق خون انت زي لهم دمالات زلو معالتي اللي هون سوق انت يلوم انت زي غزيهم و زي تابع عمون سقمتي المعلو صبوق دايركشن سلسته اخي بالدلي اسكت حزب نصانتن حبو نصا خوينو سلازي يفلط ያው ነፃ ተባሂሉ ባንዲራ ወሪዳ ናይ ህግደፍ ባንዲራ ደይባ ነፃነቱ ግን ያረጋገፀን ክልተ ሕብሪ ናይ ባንዲራ ጥራይ ተቃይሩ ዘሎ ብከምዚ ዲ ክነብር ሕዚ አንቶ ተራኺፈና ነርና ኢንጂነር መስለን ዘልዓሎ ኣብ ኤርትራ ናይ 5-6 ዓዲ ተቃውምቲ ወታደራት ኣለዉ ናይ ጅቡቲ ኣለዉ ናይ ሳውት ሱዳን ኣለዉ ናይ ካርቱም ናይ ሱዳን ኣለዉ ናይ ትግራይ ኣለዉ I am sure ናይ ኢትዮጵያ እውን ኣለዉ ምክንያቱ ብዘይ ናይ ኣብይ ፍቃድ ዲሌት ፋኖ ኣለዉ ስለዚ ናይ 5-6 ዓድታት ወታደራት ይቅልም እንድሕረልዩ ኮይኑ ኢሳያስ ፋርዘር ፀገም ናይቲ ህዝቢ ገና እየተወደአን ማለት እዩ ገና خرينا I don't know many عادي احتورر يفلطنا ግን اتليست ገና መልሰ ኤርትራ እንደገና ዝተረፈን ተሃልዩ ከዓለሚ ወይ ተሰንከለውን ናሐከመን ዲዩ ናጨገና ከስልፈዩ ከጥወይና ጉድጓድ ነዚ ክቃለስ ዘይደሊ ኣብ ዲያስፖራ ዘሎ ኤርትራዊ እንታይ ላይ ዝደሊ ዘሎ ክንርዳእ ካለ ደሓንት ናይ ትግራይ ብዙኾነ ይኹን ማዕቀነ ንዑ ኣይምልከተንን ይበል ይብሉ ካዮም ወራይና ነግበር ዝምልከተና ነግበር ዝብለሎ ብዙሓት ደገፍትና ይግደፍ ጽቡ ደንበ ፍትሕሎ ትግራይ ባዕሉሎ ዝኽቃለሰ እዩ እቲ ካብ መጀመርያ ጀሚሩ ዋላ ምናልባት እውን ዘይሓገዝናዮ ኤርትራዊ ግን ድማ ካብ ንጉሆ ጀሚሩ ንፍትሕ ዝተቃለሰ ዘይሰማዕናዮ እስካብ ሕዚ ይቃለስ ኣሎ እስካብ ሕዚ ዝድግፍ ከዓሎ ዓዲ ንቁልጣፋት ተተኺላ ኤርትራ ትበሃል ከም ሃገራውነታ ኣብ ሕቶ ኣትዩ እስቲል ዝድግፍ ኣሎ ኣይተረድኦን ክንብል ይንኽእል ንሕና ከመይ ተረዲእና ፍሉያት ኣይኮንና ንሕና ነሳቶምን ይርዶም እዩ ቅቡል ገይሮም ኣለዉ ዝጥፍኣት ዚ ወይ ድማ እዚ ሃገር ምህጋር ክልተ ቾይስ እዩ ዘሎ ወይ ከም ህዝቢ ከም ሃገር ክፀንሕ እንተደኣ ኮይኑ እቲ ዋጋ ዝተኸፈለ ዋጋ ተኻሒዱ እዩ ግን አትሊስት እቲ ዝቃለስ ዘሎ እቲ ዝፍትን ዘሎ ጉልበትን ዓቕምን ፈጢርካ ናብ ንቡር ክምለስ ተደኣ ኮይኑ መቃልስ ተለልዩ ክቃለስ ክኽእል ኣለዉ የለን ናብታ ሃፃዊት ዝነበረት ኢትዮጵያ ተመሊስና ሕዚ ጣፍ በቀሊሉ ይመጽእ ይመስለኒ ቡናውን በቀሊሉ ዝመጽእ ይመስለኒ ጨበርበረ ኩሉ እዚ ሕሳር ኮይኑ ኣሎ ባዕሉ ዲ ይፈልጥ መስዋዕትን ካሊእን ኣዴና ኢትዮጵያ ዝብል ዓብይ ኣጀንዳ ኮይኑ ስራሕ ክውዕል ብዙሕ ዋጋ ይኽፈል ኣሎ ነዚ ዝቕበል እንድሕረሉ ተቐቢሎም ኣለዎ ማለት እዩ ስለዚ ቀደም እውን ነይሮም ወዮም ብደርጊ ግዜ እውን እኮ ነይሮም እዮም ተጋሩ ነይሮም ደርጊ ዝድግፉ ኤርትራውያን ነይሮም ደርጊ ዝድግፉ ዓም ነይሮም ዝተቃለሱ ድማ ሓይልታት ነይሮም ከም ጣዕንቶ የማነ ዝገልፆ ዝነበረ ስዕረምዎ ኣምሪርና ንቃለሱ ንሕና ድማ ንስዕሮ ንቡር ናይ ህዝብታት ዕድልን ባህልን ፀጋታትን ድማ ተኸቢሩ ይነብር ስለዚ መድሓኒቱ ካሊእ መድሓኒት የብሉን ምቅላስ ጥራሕ እዩ ተሰዊኻ ምቅላስ ጥራሕ እዩ ግን ትቃለሰሉ ኣጀንዳ ግን ክንፅር ክኽእል ኣለዎ የግደፉን ይቃለስ ኣለኹ እንዲ ዝብሉ ዘሎ መቃለሲኡ ኣጀንዳ ግን እንታይ ክኸውን ምዃኑ ክንፈልጦ ይከኣልና ካውዚ ዝተፈለየ ዳይሬክሽን ካውዚ ዝነፀረ ናይ ፖለቲካ ኣጀንዳ ክትሓዝ ይግባእ እቲ ካሊእ ማሕበራውን ኢኮኖሚያውን ምትእሳር ካብቲ ፖለቲካዊ ዳይሬክሽን ይጀነሬት ክገብር ጽሩይ ፖለቲካዊ ዳይሬክሽን ጽሩይ ፖለቲካዊ መትከል እንተዝሒዙ ዝቃለስ ዘሎ ደንበ ፍትሒ ኩሎም ተንኳሎት እናተመለሱ ክኾኑ እዮም ዝብል እምነት ኣለና እዚ ንክንብል ግን ሕዚ እቲ ቃልሲ ዘሎ ንድፍትሒ ዝቃለስ ዘሎ ክልተ ሰለስተ ሓላፍነት ኣለዎ በቲልና በቲ ግን ድሕሪ እዚ ኩናት እዚ ድሕሪ ዝዕንወትን ወራርን እዚ ናይ ኤርትራን ናይ ትግራይን ፖለቲካ ከምቲ ዝመፆ ክኸይድ ኣይኽእል ክኸይድ እውን ኣይግብኦን
خيرنا يخيل مسكوت كي نجبر إزي مالت كل تلو علاوي هزبتات أيكوننا نبل زلنا بس أيكوننا نبل زلنا سؤالي ترجمي إتي بترك عجامي مخنياتنا تفتقرة زعبي قلعت وجد نقص كوس كان مدفع تميتن دخنتن دحرتن كنت أطو كبل اللو وزيت أطو كل تخين لما صورينا يفولتكا دايركشن كمتس اللو صوت زسان حفولتكا دايركشن باي تاخذ أي جبون دحر هذه مالتنا سو كخبر زلو مثلني زي لي أبن نحنا كم تنسى أويان من قدنا نصوريو نزيد التاوع بولتكا وحالتات ندقفو نزي زحجزو مقالستنا يكونوا إذا نحنا نتاوع عزلنا من قدي زقوامو انتهى اليوم كعا نقلصهم من كوينا من بزي قدس أو كل فتحي أو كل دنب فتحي أو كل نصر دايركشن فيوتشرنا هزبي أما تعري قدينا خنو إجامنا خنا بركت كنقالس يقبا مقالسنا دما تنسياوي ناي تنساي مدرخ يخون مالتيو نسسرلي ناي بوليتيكا بارتي كلو كايولون وي ناي بوليتيكا بارتي ابال كتخون يبلكان هاغراونته يرغاغص سباونته يرغاغص وي مخالي بعتا يرغاغص مو زي يخبل امان ثانك يو دكتور بقولو جزينا خيديو جن ምናልባት እዚያስ ኮስኻም ደለኹ ትብሎ ነገር ተሎ ያዕቆብ 1 ሚኒት ኣድልክ በካ ብዙሕ ዝምላኣሉ የብላይንቲ ክበሃል ዘለዎ ተባሂሉ ጥራይ እንታይ ክብል ዝደሊ ነቲ ህዝቢ ዕድል ንሃቦ ገለ ይብል ነይሩ እሞ ዶክተር ዕድሉ ባዕሉ ክውስን ክኽእል ኣለዎ ኩሉ ነፍሲ ወከፍ ዜጋ ናይ መጻኢ ህላወና ንሪኦ ኣለና ክንጠፍእ እንተኮይና ብሓደ ክንህሉ እንተኮይና ብሓደ ስለ ዝኾንና እቲ ኣብ ትግራይ ዘሎ ኣብ ስልጣን ዝመፅእ ሪቲንክ ክገብር ኣለዎ ዝኾነ ነገር ብዛዕባ ኤርትራ ከመይ ክኸውን ከም ዘለዎ ብኤርትራ ዝግበር ዘሎ ቃልሲ እውን ንትግራይ ንድሕሪት ገዲፍካ ወላ ንትግራይ ኢግኖር ጌርካ ዝግበር ቃልሲ ኣብ መወዳእትኡ ሰላም ከምፅእ ዝኽእል ኣይኮነን ከነስተውህለሉ ዘለና ናይ ርሑቕ ፀላእቲ ነዚ ጉዳይ እዚ ብትኩረት ዝጥምትዎ እቲ ከባቢና ዓለማዊ ስትራቴጂ ናይ ኣገዳስነት ዘለዎ ከባቢ ስለ ዝኾነ ናይ ብሓቂ ቁርብ ልብን ብዝበለ ካይዳን ኣተሓሳስባን ክንከይድ ከም ዘለና እቲ ህዝቢ ከዓ ብከምኡ ክቃነ ከም ዘለዎ ክተሓላልፍ ይደሊ ثانك يو ያዕቆብ የማነ 1 ሚኒት እቲ ብዓዲ ዘሎ ህዝቢ ካብ ዓቕሙን ላዕሊ ኮይኑዎ ክራኸብ ክትሓዋወስ ዕድል ኣይረኸበን ኣብዘን 20 ዓመታት ብፍላይ ኣብ ግዜ ጣልያን ይተሓዋወስ ነይሩ ኣብ ግዜ ሃይለ ስላሴ ኣብ ደርጊ ከምኡውን ኣብዘን ድሕሪ ናፅነት ዝነበራ ውሕዳት ዓመታት ቅድሚ እዚ ኩናት 98 ምጅማሩ ካብኡ ግን ተዓፂ እዩ ዘሎ እዚ ህዝቢ እዚ ዋላ ጎረባብቲ ሃገር ኮይኑስ ከምዚ ንሕና ኣብ ኤሮጳ ንሪኦ ዘለና ነፃ ምትሕልላፍ ነፃ ቦርደር እዩ ዘሎ ኣብዚ ሰብ ድላይ ይገይሽ ድላይ ይሽቅጥ ድላይ ይራኸብ መዓት ርክባት እዩ ዘሎ ንሕና ኣብ ወፃኢ ኣለና ንሕና እውን ክንገብሮ ዘለና ኣሎ ከም ህዝቢ ናይቲ ዓዲ ዘሎ ህዝቢ ኦኬ ፀገም ኣሎ ዝተስፋ ተነቢሩሉ ዘሎ ሰላም እንተመፅኡ ተተራኺቡ ፅቡቅ ንሕና እውን ክንራኸብ ኣለና ናተይ ለቦዋ እንታይ እዞም ኣብዚ ዘለና ብኮሚኒቲ ደረጃ ይኹን ብዝተፈላለየ ኣኼባታት ይኹን ተራኺብና ይህን ምሂን ክንበሃል እቶም ምሁራት ክራኸቡ ክዛተዩ እቲ ህዝቢ እውን ብኮሚኒቲ ክዛረብ ቋንቋ ክላዘብ ቋንቋ ዝዛረቡ ሓደ ምክንያቱ ነቲ ኣብ ዓዲ ዘለውን ኣብነት ኢኻ ትኾኖ ብዙሕ መፅሓፍቲ ክትፀሓፍ ይከኣል ብዙሕ ኣስተምህሮታት ክትመሓላለፍ ይኽእል እሞ ንሕና ወላ ሓንቲ ገደብ የብልናን ቀደም እኮ ወላ መግዛእቲ እውን ዝተፈላለዩ መግዛእትታት ኣብዚ 131 ዓመት እዘን መወዳእታ 20 ዓመታት እምበር ሩባ መረብ ብሓንሳብ ከብቶም ዘስትይሉ ኣብዚ ጣዓሞ ሰብ ተደልዩ መረብ ሰጊሩ ነጀው መረብ ይኹን
كنيومرا بخون تواهيدو تواسيبو زنبرلو كونتاتي زرعنيرو حجي نسو ز بوليتيكا وخناتات اب هاجرنا زلو تخوينات عقيتو تصنيحلو نحنا جن ابز زلنا بزكالنا متن نزمص اولدو ناتنا حولنت ناتنا انتاينت تعرقن سلامن ناب كوميونيتي درجه وريدنا كنرخب كنرادا كنسفحو اخلابو زدلي يعني لي Thank you مالحاي دكتور منالبات نعيون دي هذا نخيت بال 1 minute عدل كبكا جزينا كون دغتوي بقدماي دكتور منكستاو زبال حدا خبرحاو إريتراوية بيئس زنبر أو حدا أخيبا انتاي بالنيرو بناي وفر سلام بكاب شحن 920 نسكع شحن 935 نايم حارة population عشرة نتبع حدا نو كلتا نتبع حدا مليون نيرو ويلو 2.1 مليون زي انتايرا محارة قجام قندر whatever تقرأين إيرتران كلتا مليون نير نايم imagine تفعل لا يشو عزنا بره حجي تقرأين إيرتران تدميرنا كندمو لهم حرام ويترف ويكون دو قجامهم كوني نغلن ويكون دو اللهم كوني نغلن ويكون دي قندرن شوان كوني نغلن أمور داتا خمدين تقتلنا تقرأي إرتراز بحالو أيهلون تجوغرافي اللي خون أو تطوي حاول يسموه ويفرسن ويا I don't know تيزو كان أيهل بخمسين تقتلنا so مرج أنا أنت أي مرج أنا بنتصر كنا قمت خنك لنا تايز بال وحجي سان الناس حاجة وصدقة ديز بال نحن ربنا نقولن نتقولنا نتجهرنا نجرحنا نتفق لنا مالتي كومو زبال choice تنسايوان كنوسد يقبلنا هذه بنوصر استراتيجيك انترستنا بنوصر نقمت استوعلنا نبقس كافل لغوصينا استوعلنا نبقس من يكون من بحفشو كافل لغوصيو نصباح زخون دايركشن كقمت كخللو نصباح دما كابنا يبعلو حق كتبدل كابنا عمن كرما عمن كبقس تخوين خبز أرق فاي نافتي حدوش حساب أرقيت حوسه I don't know هاي كم زعبونا ينفلطن أو أفتزلنا يفتز خربنا يخنكر منها مالتي فو كينو دا حاسبنا نبقس يخبل زغير ترى thank you thank you دكتور thank you حوت يا نحنا كم تنسى of course كلكم واخم موداتو تلي كم نغز سوش تغيد بالعكا بزوح حزبنا في لاب دياسبورا زلو أو تعدونا أي سعنني زي كفا زي حما تمرتي ناي تلي ناي أزيو ناي أبراس زخونة كم حد الكوليزاتو زخونة سب والكوليك سبسي دكتور قدف ولا ندبولي دستي موداتو تداقت إلوه obviously سلام كوبدو تتو كتبولا جنابكم خطبات حيد ليك كاديو دك حاوناك موتو اللوم ديو دك حواتنا دك حفتناك موتو اللوم ديو ولا دك نتحقف نفس الدت كوينا عجست سلمتاكم خبات احتداليو نزيز بخن حسبوا لي قبا كم تنساي نحنا نمحلل فوما الاختنتاي تلا تبايلو سألاي تبولو سألاخي كونكا يولو بوتاتنا سأل مخنياتون يبلنان حدا سبكو بغزا خمسيكا أبدرت كمسيكا نحنساسي ديترفيو كاتلن كتوادغن جن بعل خاصة جيركا خيتكا بشرنا بقلنا أتيخا زقبر زولو هلكيت جن بفلاي هزبير ترى أبدأ زولو يخونا وشتي نزنا جرزي خناق حلو يقبع كندمن كنسوان كنتأفن مسواتونا يكون نزي أبسرقن أب زي اللي لنا وراين دماتنا خنصبخ إثيوبيا خيت باتاتندو قالوا دون داتباله جدمان السودان كتمعرارة قال واقع خين خفل
كم تنسى نحنا نمحلل فونتاي بفغري باللزب بحونت إخات عبنبر بسألن مكتالن متفنانن بمعبل هاجر يلان إرتراين كان نزنجر زكن مارو اللي قبا ساعة حجز دمنايو زقرنايو زتسددنايو زتبتنايو يأكل دحرجي زمال اختزي إنا خلنا بس إحنا دالي كورات حوات thank you so much مسانا زمسخم لمشت كمون كورات تعزبتي أبزي مدب كنزاز موينا يغني لنا بروح مشت يعني يلا بروح مشت سلام حوات